ንጫወት ኢና። ክሳይና ከይንስሕት እቲ ኣምፅያትልና ዘላ ሓፍትና፣ ሕጂ ናይ ቀደም ኣቦታትና ኣብ ልቦናስ ወሪስናዮ ዲና ኣይወረስናዮን ወይ ንሶም ድዮም ካብኦም ዝወሰድናዮ ነገር እንታይ ኣሎ እዩ ትሕቶ። ኣና ሓቂ ክዛረብ እንድሕር ኮይነ ኣይወረስናዮን እየ ክብል ዝኽእል። ኣይወሰድናዮን፣ ዝኾነ ነገር እውን ኣሰር ኣየትረፍናን። ስለምንታይ ኣቦታትና ቀደም ከምቲ ዝበልናዮ ብልዝብ ብምርድዳእ እዮም ዝፈትሕዎ ነይሮም። ሎሚ ዋና ዘይብሉ ወረ ብዝመፀ እዩ ሰብ ድብተን ዘሎ፣ ትሪእዎ ዘለኹም ስድራ ዝብተን ዘሎ። ዋንኡ መን እዩ እንተልካ መወዳእታ ወላ ሓንቲ የለን። ክስቶ ኢሉኒ፣ ክስቶ ኢሉኒ፣ ክስቶ ኢሉኒ። ቀደም ከምኡ ነበረ። ዘመርዓወካ ሎሚ የፋትሓካ ኣሎ። ጠጠው ኢሉ ዘመርዓወካ ሽማግለ ባዕሉ ንኸፋትሓካስ ወላ ሓንቲ ስክፍታ ዝበሃል የብሉን። ቀደም ኣቦታትና ግን ብዋዕ ደው ኢለ መርዕየ ብሓጎስካ ውዒለ ኣይውዕሎን ንፍትሕ። ኣይወሓጠለይን እዩ። ኣይወሓጠለይን ውሽጠይ ክሪኦ ይደሊ፣ ዋላ ክሪኦ ክሰምዖ ዋላ ብእዝነይ እውን ኣይደልን እየ። ኣይኮነን ክሳተፎ ኢሉ ምስ ኣበየካ እንታይ ኢኻ ትገብር? ምስ ሰበይትኻ ወይ ምስታ በዓልቲ ቤትካ ክትረዳዳእ ኢኻ ትፍትን። ሽማግለ ኣይኮነልካን እዩ። ሎሚ ዋላ ብሰልዲ ቆፂርካ ሽማግለ ትገብር። ቻው። የናውሕዎ እቲ ባእስኻ። መዓስ ምሳሕ፣ መዓስ ድራር፣ መዓስ ቆርስ እምበር ኣብ ልቡ ወላ ሓንቲ የብሉን። ናይ ሎሚ ሽማግለ። ስለዚ ኣይወረስናዮን። ሕጂ ልቦታት እንድዩ ማለት እቲ ዝብሎ ዘሎ ልክዕ እንድዩ። ሕጂ እቲ ልቦናሲ ናባና ንኽውረስ ንምንታን እንድዩ። ሕጂ ዓበይቲ ምስቲ ዝነበርዎ፣ እቲ ኩሉ እቲ ህይወትሲ ንፈልጦ ኢና፣ ዘይንፈልጦ ኣይኮናን። ሕጂ እቲ ልቦና ናባና ክውረስ ምእንታን እቲ ዘረባ እንዲና ንዛረቦ ዘለና። ከምዚ ሕጂ ክዛረቦ ዝጸንሐ ልክዕ ዘረባ እዩ። ማለት ዓበይቲ ቀደም ግርህና ኣሎ፣ ቡቕቡቕና ኣሎ፣ ብዙሕ ነገር ኣሎ። ሕጂ ምስዚ ዘለናዮ ቁሩብ ንስሕት ምህላው ኣይጠፍኣናን ዝኸውን ከም ሰብ ማለት።